ورتل القرآن ترتيلا. الحمد لله وكفى، والصلاة والسلام على النبي المصطفى وعلى آله وصحبه ومن سار على نهجه واقتفى، أما بعد. أحبتي المستمعون، السلام عليكم ورحمة الله وبركاته. أرحب بكم لبرنامج رتل لتعليم التجويد بسهولة. ረቲል ቀሊል ናይ ተጅዊድ ኣስተምህሮ፣ ረቲል Easy Tajweed Classes ዝብል ሒዘልኩም ቀሪበ ኣለኹ። ክቡራት ሰማዕቲ፣ ንምንታይ ኢና ተጅዊድ ንምሃር? ምኽንያቱ ካብቶም ዝበለጹ ሰባት ክንከውን ስለ ዝደለና። ከምቲ ነቢይና ሰለላሁ ዐለይሂ ወሰለም ዝበሎ፣ خيركم من تعلم القرآن وعلمه። ንምንታይ ኢና ተጅዊድ ክንመሃር ንደሊ? ምኽንያቱ ተጅዊድ ተማሂርና ነቲ ቁርኣኑል ከሪም ከምቲ ረቡና ስብሓነሁ ወተዓላ ዝኣዘዘና ተርቲል ጌርና ተጅዊድ ጌርና ክንቀርኦ። قال الله تعالى ورتل القرآن ترتيلا። ንምንታይ ኢና ተጅዊድ ንምሃር? ምኽንያቱ ምስቶም ክቡራትን ምእዙዛትን ዝኾኑ መላኢካታት ደረጃ ክንከውን ስለ ዝደለና። قال صلى الله عليه وسلم: الذي يقرأ القرآن وهو ماهر به مع السفرة الكرام البررة، والذي يقرأ القرآن ويتتعتع فيه وهو عليه شاق له أجران، متفق عليه. ኣነቢ ሰለላሁ ዐለይሂ ወሰለም እንታይ ይብሉ? እቲ ንቁርኣን ዝቐርኦ እሞ ንሱ ብኡ ፈላጥ ኮይኑ፣ ናቱ ሕግታት ፈሊጡ፣ ናቱ ሕግታት ኣኽቢሩ ዝቐርኦ፣ ንሱ ምስቶም ክቡራትን ምእዙዛትን ዝኾኑ መላኢካታት እዩ ዝኸውን። እቲ ንቁርኣን ምቕርኡ ከቢድዎ እንዳተታዕተዐ፣ ማለት ደርገፍገፍ እናበለ ዝቐርኦ ከኣ ክልተ ኣጅሪ ኣለዎ። ኣጅሪ ናይ ቁርኣን ምንባቡ፣ ኣጅሪ ናይ ተቓሊሱ ምቕራኡ ማለት እዩ። ክቡራት ሰማዕቲ፣ ቀንዲ ትሕዝቶ ናይዚ ሒዝናዮ ዘለና ቪድዮ፣ ቀዳማይ፣ تعريف التجويد፣ ናይ ተጅዊድ እንታይነት ይገልጽ። ካልኣይ፣ مخارج الحروف፣ ናይ ፊደላት መውጽኢ ቦታታተን ኣነጺሩ ይትንትን። ثالثا፣ ሳልሳይ ድማ ኸዓ المد الطبيعي፣ መሰረታዊ ወይ ድማ ተፈጥራዊ መስሓቢ ዝበሃሉ ፊደላት ይገልጽ። ኣብ መበል ራብዓይ ድማ التجويد التطبيقي፣ ተግባራዊ ናይ ተጅዊድ ልምምድ ኣብ ሱረት ኣልፋቲሓ ሓቢርና ክንምልከት ኢና፣ ኢንሻ ኣላሁ። ክቡራት ሰማዕቲ፣ ብቐዳምነት ንሓትት፣ ተጅዊድ ማለት ብቋንቋ ዓረብኛ እንታይ ማለት እዩ? التجويد هو التحسين። እምበኣር ተጅዊድ ማለት ምጽባቕ ማለት እዩ። يقال جودت الشيء، يعني الشيء تجويدا፣ ማለት እንታይ ማለት እዩ? ንሓደ ነገር ብዝበለጸ መልክዑ ኣጸቢቐ ሰሪሐዮ ማለት እዩ። واصطلاحا ከ እቲ ዑለማ ናይ ተጅዊድ ተሰማሚዖም ዝሃብዎ ትርጉም እንታይ እዩ? هو إخراج كل حرف من مخرجه وإعطاؤه حقه ومستحقه። ንነፍሲ ወከፍ ፊደል ካብቲ ቦትኡ ኣውጺእካ ከተድምጾ ግቡእን ዝግብኦን ሂብካ። ما حق الحرف፣ ናይ ፊደል ግቡእ እምበኣር እንታይ እዩ ኢልና ምስ ንሓትት፣ ግቡእ ናይ ፊደል እምበኣር እቲ ኣድላይ ዝኾነ መለለይ መግለጺኡ ናቱ ዝኾነ ማለት እዩ። ኣብ ዝኾነ ኩነታት ጭራስ ካብኡ ዘይለቅቕ ናቱ ቀዋሚ ዝኾነ ዓይነት ባህሪኡ ማለት እዩ። ከምዚ ንምሳሌ ሓደ ሰብ ሓጺር ንብሎ ወይ ድማ ነዊሕ ንብሎ፣ እዚ ናቱ ቀዋሚ ጭራስ ካብኡ ዘይለቅቕ ዝኾነ ማለት እዩ። ومستحقه ክንብል ከለና ኸ ናይ ፊደል እቲ ዝግብኦ ማለት ድማ እቲ ቀዋሚ ዘይኮነ፣ እቲ ሓደ ሓደ ግዜ ምስኡ ዝመጽእ፣ ሓደ ሓደ ግዜ ድማ ኸዓ ካብኡ ዝፍለይ። እዚ ዝኾነሉ ምኽንያት ድማ ኸዓ እቲ ፊደል ምስ ካልኦት ፊደላት ተጎራቢቱ ክመጽእ ከሎ ዘስዕቦ ወይ ድማ ኸዓ ዝረኽቦ ጠባያት ማለት እዩ። ከምዚ ንምሳሌ ንበል፣ ኣብ ግዜ ቁሪ ሰብ ጃኬት ይኽደን ወይ ድማ ኣብ ግዜ ሃሩር ድማ ካምቻ ይብል። ላኪን ንሱ እንታይ ግዜያዊ ምስቲ ኩነታት ዘሎ ማለት እዩ። እምበኣር ቀጺልና እንታይ ክንገብር? ما فائدة دراسة المخارج؟ ما فائدة دراسة المخارج؟ እንታይ ንብል? ናይ ፊደላት ኣወፃፅኣ ምምሃር እንታይ እዩ ጥቕሙ? ንምንታይ ንምሃር ኣለና እንድሕር ተባሂሉ፣ المخارج بمثابة الموازين للحروف تعرف بها مقاديرها وتميزها عن بعضها። ናይ መኻርጅ ኣድላይነት ልክዕ ነቱ ትርጉም እንታይ እዩ ማለት እዩ? ንሱ ናይ መምዘኒ መለክዒ መሳርሒ ናይ ሓደ ፊደል እዩ። ብኡ መንገዲ ድማ ናይ ፊደላት ዘለወን እቲ ናተን ልክዐንን መጠንን እንተፈሊጡ ካብ ካልኦት ፊደላት ተነፂረን ዝፍለጣሉ መለለይ ባህሪ እዩ ማለት እዩ። ንምሳሌ ንበል፣ ንሓደ ሰብ ኣብ ዓዲ እንግሊዝ ዝዓበየ እንተ ደኣ ቀልብ ትብል ኣንብብ እንድሕር ደኣ ኢልናዮ፣ ምኽንያቱ ቃፍ ዝብል ኣብ ሕሩፍ ናይ እንግሊዝ ስለ ዘየለ፣ ነታ ቃፍ ብካፍ ከንብባ ክፍትን እዩ። ስለዚ ኣክንዲ ቀልብ ዝብል ከልብ ክብላ እዩ። ስለዚ ሱብሓነላህ፣ ያኒ ቀልብን ከልብን ጭራስ ዘይሰማዕ። ስለዚ መኻርጅ ሕሩፍ ማለት ኣደማምፃ ትኽክል ምፍላጥ ኣዝዩ ኣድላይ ከም ዝኾነ ካብዚ ክንርዳእ ንኽእል እምበኣር ማለት እዮም። ትፈልጡ ዲኹም ኣብ ሱረት ኣልፋቲሓ ክንደይ ካብተን 28 ፊደላት ናይ ዓረብኛ ክንደይ ፊደላት ተጠቒሰን ከም ዘለዋ? በዓል 21 ዝኾና ፊደላት ኣብ ሱረት ኣልፋቲሓ ያዕኒ ሰፊረን ኣለዋ ማለት። ስለዚ መኻርጅ ሕሩፍ ማለት ካበይ ቦታ እየን ዝወፀን ምፍላጠን፣ ከመይ ጌርና ነንብበን ምፍላጠን ኣዝዩ ኣድላይ ምዃኑ ካብዚ ክንርዳእ ንኽእል ማለት እዩ። እምበኣር ኣልመኻርጅ ክንብል ከለና ወይ ድማ መውፅኢ ቦታታት፣ والمخارج جمع مخرج وهو محل خروج الحروف أي ظهوره التي ينقطع عنده الصوت عند النطق به فيتميز به عن غيره. መኻርጅ ክንብል ከለና ናይ ብዙሕ ቃላት ዝሓዘ ዘመልክት ክኸውን ከሎ፣ እስቱ ትርጉም ናቱ ድማ እንታይ ማለት እዩ? ናይ ሓደ ፊደል ዝወፅኣሉ ቦታ ዝሕብር፣ ካበይ ቦታ ከም ዝወፅእ፣ እቲ ፊደል ክድመፅ ከሎ እቲ ድምፂ ዘቋርፀሉ ቦታን እቲ ፊደል ካብ ካልኦት ፍልይ ዘብሎ ዓይነት መላለዩ እዩ ማለት እዩ። ስለዚ እንታይ ንብል ኣለና? ሓደ ፊደል ክድመፅ ከሎ እቲ ድምፂ ናቱ ዘቋርፀሎ ናቱ ቦታ ከም ዝኾነ ንፈልጥ ማለት እዩ። كيفية معرفة مخرج الحرف፣ ናይ ፊደል መውፅኢ ቦታ ብኸመይ ንፈልጦ እንድሕር ዳ ተባሂልና፣ ንሓደ ፊደል ካበይ ይወፅእ ክንፈልጦ እንድሕር ደኣ ደሊና፣ እቲ እንጥቀመሉ መንገዲ እንታይ ይኹን ማለት እዩ? ናይ ፊደል መውፅኢ ክንፈልጥ እንተደሊና፣ ነቲ ፊደል ሱክና ወይ ሸዳ ጌርና፣ ብቕድሚኡ ድማ ሓረካ ዘለዎ ሃምዛ ብምግባር፣ እቲ ድምፂ ዘቋርፀሉ ቦታ ናይቲ ፊደል መውፅኡ ቦታ ከም ዝኾነ ንፈልጥ። ንምሳሌ ንበል፣ ናይ ባእ ካበይ ከም ዝወፅእ ክንፈልጥ ድሕር ደሊና፣ ነታ ባእ ሱክና ንገብራ፣ ብቕድሚ ኣሊፍ ነእትወላ። እንታይ ንብል? ኣብ። ስለዚ ኣብ ክንብል ከለና ኣብ ምንታይ የቋርፅ ኣሎ እቲ ድምፂ? ኣብ ሻንፎት። ስለዚ ባእ ካብ ሻንፈት ይወፅእ ከም ዘሎ ንፈልጥ ማለት እዩ። ካልእ ምሳሌ ናይ ሓእ፣ ነታ ሓእ ሱክና ንገብራ፣ ኣሕ ክንብል ከለና ኣሕ ኣብ ምንታይ የቋርፅ ኣሎ እቲ ድምፂ? ኣብ ጎረሮ። ስለዚ ሓእ ሕሩፍ ናይ ጎረሮ ወይ ድማ ከዓ ሕሩፍ ልሓልቂ ከም ዝኾነ ንፈልጥ። ብከምዚ መሰረት ድማ ከዓ ንኩሎም ፊደላት ሱክና ንገብሮም፣ ብቅድሚ ኣሊፍ ነእትወሉ ወይ ድማ ከዓ ንዑ ሸዳ ንገብሮ። ምሳሌ ኣብ፣ ኣት እናበልና፣ ስለዚ እቲ ድምፂ ዘዕርፈሉ ናቱ መውፅኡ ከም ዝኾኑ ክንርዳእ ንኽእል ማለት እዩ። الحروف ومخارجها، والحروف موزعة على خمسة مخارج عامة تتفرع إلى 17 مخرج خاص. ኩለን ፊደላት እምበኣር ኣብ ሓሙሽተ ሓፈሻዊ መውፅኢ ቦታታት ተኻፊለን፣ ኣብ 17 ድማ ፍሉይ ውልቃዊ መውፅኢታት ድማ ተመዲበን ንረኽበን ማለት እዮም። እምበኣር እዚአን المخارج العامة፣ ሓፈሻዊ ናይ ፊደል መውፅኢ ዝበሃላ ሓሙሽተ፣ ንሳተን እንታይ እንድሕር ተባሂሉ፣ الجوف والحلق واللسان والشفتان والخيشوم وتسمى المخارج العامة። እምበኣር እተን ሓሙሽተ ናይ ፊደላት መውፅኢ ዝበሃላ እተን ቀንዲ ንሳተን እንታይ እንታይ ማለት እዩ? ጀውፍ ማለት እቲ ኣብ መንጎ ኣፍናን ኣብ መንጎ እቲ ጎረሮናን ዘሎ ሃህ ዝበለ ቦታ ኣልጀውፍ ይበሃል ማለት እዩ። እሱ እዩ። ካልኣይ ካብ ጎረሮ ማለት እዮም። ሳልሳይ መልሓስ፣ ዳሕራይ ሸንፎት፣ መጨረሽታ ድማ ከዓ ኣልኸይሹም፣ which is ኣብ ኣፍንጫና ውሽጢ ዘሎ ተሃህ ዝበለ ቦታ ማለት። እዚኣተን ሓሙሽተ ናይ ፊደላት መውፅኢ እተን ዓም ሓፈሻዊ ይበሃላ ማለት እዩ። ስለዚ ካብዚ ሓሊፍና እንታይ ክንገብር ኢና? እታ ቀዳመይቲ المخرج الأول الجوف። الجوف لغة እንድሕር ርኢና እንታይ ማለት እዩ? الخلاء፣ ባዶ ቦታ ማለት እዩ። اصطلاح እንድሕር ርኢና ድማ እንታይ ማለት እዩ? الجوف ማለት الخلاء الذي في الفم والحلق እንታይ ማለት እዩ? ኣብ ኣፍን ጎረሮን ዘሎ እቲ ሃህ ዝበለ ቦታ፣ ባዶ ቦታ ንሱ ማለት እዩ። ስለዚ እቲ ኣብ መንጎ ኣፍናን ኣብ መንጎ ጎረሮና ሃህ ዝበለ ንሱ እንታይ ይበሃል? ኣልጀውፉ ይበሃል። እምበኣር ካብ ጀውፉ ዝወፃ ሰለስተ ዓይነት ፊደላት ኣለዋና። ንሳተን ድማ ከዓ ኣሊፍ ሱክና ኮይና ብቅድሚኣ ነስባ ክመፅእ ከሎ፣ ዋው ሱክና ኮይና ብቅድሚኣ ሩፍዓ ወይ ዶማ ክመፅእ ከሎ፣ ሳልሰይቲ ድማ ከዓ ያእ ሱክና ቅድሚኣ ከስራ ወይ ድማ ኪፍዳ ክመፅእ ከሎ ማለት እዩ። وقد اجتمعت في قوله تعالى نوحيها ክንብል ከለና፣ وتسمى المدية ትበሃል لامتداد الصوت عند النطق بها። እዚኣተን ሰለስተ እዚኣተን حروف المد ይበሃል። ምክንያቱ እሳተን ነቲ ፊደል እንታይ ገብርኦ? ስለ ዝመጥኦ፣ ነቲ ድምፂ ኣንውሕ ስለ ዘብልኦ ማለት እዩ። ስለዚ ተን ሰለስተ እንታይ እንድሕር ከም ዝበልናየን፣ ንምሳሌ ባ ክንብል ከለና ወይ ድማ ማ ክንብል ከለና ወይ ድማ ሳ፣ እዚ እንታይ እዩ? ናይ ኣሊፍ ማለት እዩ። ካልኣይ ድማ ከዓ ናይ ዋው ቡ፣ ሙ፣ ሱ ክንብል ከለና፣ እዚ ድማ ናይ ዋው መስሓቢ ማለት እዩ። ሳልሳይ ድማ ቢ፣ ሚ፣ ሲ ክንብል ከለና፣ እዚ ድማ ከዓ ናይ ያእ መስሓቢ። ኢንሻ ኣላህ ኣብ ዳሕራይ ኣብ ምንታይ ክንሪኦ ኢና? ኣብ ሱረት ኣልፋቲሓ። እቲ ካልኣይ መውፅኢ ድማ ከዓ ኣልሓልቁ ጎረሮ እዩ ማለት እዩ። وفيه ثلاثة مخارج لستة حروف። እምበኣር ኣብ ጎረሮ ድማ ሰለስተ መውፅኢ ቦታታት ኣለዎ ንሽዱሽተ ፊደላት ማለት እዩ። እቲ ቀዳማይ እንታይ ይበሃል? أقصى الحلق ይበሃል። ዝረሓቐ ጎረሮ ማለት ካብ ኣፍ ዝረሓቐ أقصى الحلق ይበሃል። ዝረሓቐ ጎረሮ። ካብዚ ቦታ እዚ ድማ ከዓ እንታይ ይወፃ እንድሕር ተባሂልና፣ الهمزة والهاء ትወፅእ ማለት እዩ። ናይ ክልቲኦም መውፅኢ ድማ ቅርብ ኢልና ክንምልከቶ ከለና ናይ ሃምዛ መውፅኢ ቁሩብ ንውሽጢ እትው ዝበለ ኮይኑ ንረኽቦ ማለት እዩ። ስለዚ ኣ ክንብል ከለና፣ ኣ ክንብል ከለና ወይ ድማ ኣህ ክንብል ከለና፣ ያዕኒ ኣብ ጎረሮና ግን ኣዝዩ ትሕት ዝበለ ይወፅእ ማለት እዩ። ካልኣይ ድማ እንታይ ይበሃል? وسط الحلق፣ ማእከል ናይ ጎረሮ ማለት እዩ። ካብዚ ቦታ እዚ ድማ እንታይ ይወፃ? ዓይን ሓእ ይወፃ ማለት እዩ። ወይ ድማ ዓይን ሓእ፣ ኣዕ ክንብል ከለና ወይ ድማ ኣሕ ክንብል ከለና። እቲ ሳልሳይ ድማ ናይ ጎረሮ ኮይኑ أدنى الحلق ወይ ድማ ናብ ያዕኒ ዝቐረበ ናብ ኣፍ ማለት እዩ። أدنى الحلق ይበሃል። ካብዚ ቦታ እዚ ድማ ከዓ እንታይ ይወፃ እንድሕር ተባሂልና፣ ኻእን ገይን ይወፃ። ስለዚ ካብ ናይ ጎረሮ ሽዱሽተ ኣለዋና ኢልና እንታይ ኢልናዮ? ተቐዳመይቲ أقصى الحلق ዝረሓቐ፣ ካብኣን ኣሊፍ ወሃምዘ ትወፅእ፣ وسط الحلق ማእከላይ፣ ካብዚ ቦታ እዚ ድማ ከዓ ዓይን ወሓእ ይወፃ። ካብ ሳልሰይቲ ድማ ከዓ أدنى الحلق እቲ ዝቐረበ፣ ካብዚ ቦታ እዚ ድማ ከዓ الغين والخاء ይወፃ ማለት እዩ። ካብዚ እንታይ ክንገብር ኢና? ናይ መልሓስ ክንሰግር ኢና፣ ናብታ ራብዓይቲ ክንከይድ ኢና። ምክንያቱ መልሓስ ብዙሕ ትንተና ዘድልዮ ስለ ዝኾነ ንበይና ቪድዮ ክንገብራ ኢና። ንዓ እዚ ሕጂ ንዛረበሉ እቲ ራብዓይ ናይ ፊደላት መውፅኢ ቦታ እንታይ እዩ? الشفتان ወይ ድማ ክልተ ሸንፎታት ማለት እዩ። وفيهما مخرجان خاصان لأربعة أحرف። ኣብ ሸንፎታት ክልተ መውፅኢ ቦታታት ኣለዎ። ካብዚ ቦታ ድማ ከዓ ኣርባዕተ ፊደላት ይወፃ። እቲ ቀዳማይ እንታይ ይበሃል? ما بين الشفتين ويخرج منهما حال انطباقهما حرفان هما الباء والميم، والباء أشد وأقوى انطباقا። እምበኣር ካብ መንጎ ክልተ ሸንፎታት፣ ናይ ላዕለዋይ ሸንፎትን ናይ ታሕተዋይ ሸንፎትን ክጣበቓ ከለዋ ክልተ ፊደላት ይወፁ። ንሳቶም ድማ ባእን ሚምን። ስለዚ እንድሕር ርኢና እዚ ኣብ ክንብል ከለና ወይ ድማ ኣም ክንብል ከለና እንታይ ይወፅእ ኣሎ? ክጣበቕ ከሎ ማለት ናይ ላዕለዋይን ታሕታይን ክጣበቕ ከሎ ሚም ወባእ፣ እዚአን ባእን ሚምን የብላ ማለት እዩ። እታ ባእ ድማ ከዓ ዝያዳ ምጥባቕ ኣለዋ። ምክንያቱ ኣብ ክትብል ከለኻን ኣም ዝያዳ እታ ባእ ዝያዳ እቲ ናትና ሻንፎትና ይጠበቕ ማለት እዩ። ويخرج منهما حال انفتاحهما الواو غير المادية وهي الواو المتحركة والواو اللينة። ክልቲአን ሻንፎታት ክኽፈታ ከለዋ ድማ ከዓ ዋው ናይ መስሓቢ ዘይኮነትን ናይ ዋው ኣሊን ትበሃል ድማ ከዓ እዩ። ካብዚ ቦታ እዚ እንታይ ማለት እዩ? ዋው ክንብል ከለና ኣው ዋው ክንብል ከለና እንታይ ንገብሮ? ይኽፈት ከሎ ማለት እዩ። ዋ ከለኻ ክልቲኡ ሸንፈት ዋ ክብል ከሎ እዚ ኣልዋው ትወፅእ። ከምኡ ድማ ከዓ ንምሳሌ ኣብ لإيلاف خوف ክንብል ከለና እዛ ዋው እዚኣ እንታይ ትበሃል? المد اللين፣ ያኒ ፍኹስ ዝበለት ናይ መስሓብ ማለት እዩ። ሊን፣ ለይን ዝኾነት ማለት እዩ። እዚ ድማ ከዓ ክፍታሕ ከሎ ይወፃ ማለት እዩ። እታ ካልኣይቲ ድማ باطن الشفة السفلى مع أطراف الثنايا العليا ويخرج منه حرف الفاء። ካብ ከብዲ ታሕተዋይ ሻንፎት፣ ያኒ ካብ ከብዲ ታሕተዋይ ሻንፎት ምስ ጫፍ ላዕለዋይ ቆሎ ስኒ ክጋጠም ከሎ ድማ ፋእ ፊደል ይወፅእ። ምሳሌ እዚ ናይ ታሕተዋይና ኣፍ፣ ኣፍ ምስቲ ላዕለዋይ ክነብል ከለና ኣፍ፣ ኣፍ። እዚ ድማ ከዓ ክጣበቕ ከሎ እቲ ናይ ታሕተዋይ ሻንፎት ምስ ናይ ቆሎ ስንና ክጣበቕ ከሎ ፋእ ሓርፊ ትወፅእ ማለት እዩ። ብሕፅር ዝበለ ሎማዓንቲ እንታይ ወሲድና? እተን ሓሙሽተ ቀንዲ መውፅኢ ዝበሃላ እሳተን እንታይ እየን? ኣልጆፍ፣ እቲ ሃህ ዝበለ ቦታ ኣለና። ካልኣይ ጎረሮ እዩ። ዳሕራይ መልሓስ ኣለና። ዳሕራይ ሸንፎት ኢልና። ኣብ መጨረሽታ ድማ ከዓ እንታይ ኣለና? ኣልኸይሹም፣ ኣብዚ ፍንጫና እቲ ሃህ ዝበለ ቦታ ዘለዎ ማለት እዩ። ካብ ጆፍ እንታይ ኢልና? ሰለስተ ወፃ፣ እተን ናይ መስሓቢ። ኣሊፍ ስኩና ኮይና ቅድሚኣ ነስባ፣ ዋው ሱክና ኮይና ቅድሚኣ ሩፍዓ፣ ያእ ድማ ከዓ ሱክና ኮይና ቅድሚኣ ድማ ከስራ ክመፅእ ከሎ እዚኣተን ኢልና ማለት እዩ። ካብኡ እንታይ ኢልና? ናይ ኣልሓልቅ ኢልና። ካብ ሓልቂ ድማ ከዓ ሰለስተ ዝወፃ ኣለዋ። ካብቲ ዝረሓቐ ጎሮሮ ኢልና፣ ካብዚ ቦታ እዚ ድማ ከዓ ኣሊፍን ሃምዛን ይወፃን። ካብ ማእከላይ ጎሮሮ ድማ ከዓ ካብዚ ቦታ እዚ ድማ ከዓ ዓይንን ሓእን ይወፃ። ዝቐረበ ጎሮሮ ድማ ከዓ ካብዚ ቦታ እዚ ድማ ከዓ ኣልገይኑ ወልኻኡ ይወፃ ኢልና። ኣብ መጨረሽታ ድማ ናይ ሻንፎት ገሊፅና ማለት እዩ። ክጣበቕ ከሎ ባእን ሚምን፣ ክኽፈት ከሎ ድማ ከዓ ዋው ናይ ወው ኣሊን ኢልና። ዳሕራይ ድማ ከዓ መጨረሽታ ኢልና ፋእ ናይ ታሕተዋይ ከብዲ ናይ ሸንፎትና ምስ ናይ ቆሎ ስንና ክጋጠም ከሎ ድማ ከዓ እንታይ የጋጥመና? ፋእ ሓርፊ ይጋጠም ማለት እዩ። ስለዚ ዝተምሃርናዮ ሎማዓንቲ ኣብ ተግባር ከነውዕሎ ከለና ኣብ ሱረት ኣልፋቲሓ ኣልመድ ጠቢዒ እንታይ ኣለና? መስሓቢ። ንምሳሌ ኣልሓምዱ ሊላሂ ክንብል ከለና ኣብዚ እንታይ ኣለና? መስሓቢ ኣለና። ምክንያቱ ላም ፈትሓ መፅያ ኣሊፍ ኣላታ። ዳሕራይ ከ ኣልዓለሚን፣ ኣልዓ ክንብል ከለና ብኣሊፍ ይሰሓብ ኣሎ። ሚን ክንብል ከለና እታ ሚም ኪፍዳ ኮይና ብድሕሪኣ ያእ መፅዩ፣ እዚኣ ድማ መስሓቢት ኣላትና። ከምዚ እናበልና እንሻኣላ ክንቅፅል ኢና ማለት እዮም። ሕሩፍ ኣልእዝሃር ድማ ከዓ ኣብ ሱረት ኣልፋቲሓ እንታይ ኣለና? ሓእ ተገሊፃ ኣላ፣ ዓይን ተገሊፃ ኣላ፣ ኣሊፍ ኣላትና፣ ሃእ ኣላትና፣ ገይን ኣላትና። እታ ሓንቲ ዘይብልና እንታይ ናይ ሕሩፍ ኣልእዝሃር? ኻእ ጥራሕ ትጎድል ማለት እዩ። ካብኡ ኸ ሕሩፍ ኣሸፈታን፣ ኣብ ሕሩፍ ኣሸፈታን ከ እንታይ ኣሎ? ሚም ኣሎ፣ ባእ ኣሎ፣ ወዋው ድማ ኣላ። እታ ትተርፈና እንታይ እያ? ሕሩፍ ናይ ፋእ እያ ማለት እዩ። ስለዚ እንሻኣላ ኣብ መታ ካልኣይቲ ቪድዮና ድማ ከዓ ብዛዕባ ናይ ካብ መልሓስና ዝወፅን ካብ ኣልኸይሹም ድማ ካብቲ ቀዳድ ቦታ ናይ ኣፍንጫ ዝወፅእ እንሻኣላ ክንወስድ ኢና። ካብኡ እንታይ ክንገብር ኢና? ተግባራዊ ሓቢርና ኣልሓምዱ ካብ መጀመርያ ጀሚርና ስጋብ መጨረሽታ ክነብል ኢና። ስለዚ እንሻኣላ ናይ ሎሚ ደርስና ነዚ ይመስል። ከምቲ ኣብ ዝሓለፈ ግዜ ዝገለፅክዎ ማለት እዩ፣ ናይ ተጅዊድ ኣስተምህሮ ካብ ሓደ ሰብ ጥራሕ ዝኸይድ ኣይኮነን፣ ናይ ኩላትና ምትሕብባር ዘድልዮ እዩ። ስለዚ እቶም ኣህለል ኸይር ዝኾንኩም፣ ኣህለል ቁርኣን፣ ንቁርኣን ትፈትዉ ዝኾንኩም እንሻኣላ ነዚ ነገር እዚ፣ ነዚ ቪድዮ ንኻልኦት ብምዝርጋሕ ድዩ፣ ከምኡ ድማ እንተ ደኣ ክእለት ኣለኩም እንሻኣላ ኣብቲ ናይ ተስምዕ ንገብረሉ እንተ ትተሓጋገዙና ብጣዕሚ ደስ ምበለና። ወነሽኩሩኩም ኢንሻ ኣላሁ ተዓላ። ስለዚ ሓቢርና እስኪ ነዚ ቁርኣኑል ከሪም ኺድማ ንግበረሉ። ረብና ይወፍቅና ኢንሻ ኣላህ። ስጋብታ ካልኣይቲ ቪድዮ ኢንሻ ኣላህ ብድሕሪ ቁሩብ ግዜ ክነውፃእ ኢና ብኢዝኒላሂ ተዓላ። ካብኡ ሓቢርና ናይ ሱረት ኣልፋቲሓ ምናልባት ኣብ ቀዳም ግዜ ብናይ መካ ኣቆፃፅራ ምናልባት ሰዓት 4 ኣብቲ ሰዓት እቲ ሻህር ረመዳን ስለ ዝኸውን ካብ ሰዓት 4 ስጋብ ሰዓት 5 ዘሎ ኢንሻ ኣላህ፣ እቲ ሓበሬታ ኣብታ ካልኣይቲ ቪድዮ ኢንሻ ኣላህ ኣበይነይቲ ሊንክ ከድኩም ከም ትኸዱ ኢንሻ ኣላህ ክሕብረኩም እየ ብኢዝኒላሂ ተዓላ። ተዘይኮነ በዚ ሎማዓንቲ ዝወሰድና ኢንሻ ኣላህ ነቲ ቪድዮ እንዳደጋገምኩም ንስኻትኩም እውን ኢንሻ ኣላህ ብተግባር ክትለማመዱ ያኒ ይመሓፀነኩም። وربنا يوفقنا لما يحبه ويرضاه. وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.